ዝግበር ዘሎ፣ ብፍላይ ኣብ ልዕሊ ሙስሊሚን ማለት እዩ። ኣብ ሃዘሞ ዝግበር ዘሎ እንሻኣላህ ዝመጽእ ዘሎ ሙምኪን ድሕሪ ዒድ ብኢዝኒላህ ከነቕርቦ ኢና። እቲ ዝግበር ዘሎ ምስተውጠናት ሻዕብያ ሓደ ዓብዪ ነገር ዝተማሃሮ ካብ እስራኤል እንታይ እዮም? ከመይ ጌርካ ኣስላማይ ተጥፍኦ፣ ከመይ ጌርካ ኣስላማይ ተጥፍኦ። ስለዚ እዚ ጥፍኣት እዚ ከመይ ገይሩ እዩ ዝኸውን ዘሎ? ኣብ ሃዘሞ ዘሎ ዓብዪ ምስክር እዩ ማለት እዩ። ኣብ ውሽጢ ኤርትራ እንታይ ይኸውን ኣሎ ብዙሕ ሰብ ዘይፈልጥ ኣሎ። ኣብ ውሽጢ ኤርትራ እንታይ ይገብሩና ኣለዉ ብዙሕ ሰብ ዘይፈልጥ ኣሎ። እንታይ ንርከብ ኣለና፣ እንታይ ኢና ንኸውን ዘለና ኣብ ውሽጢ ዘይፈልጥ ብዙሕ ኣሎ። መሬት ተወረሰ መዓት እዩ። ናይ ህዝቢ መሬት ንኻልኦት ዝተዋሃበ መዓት እዩ። ኣብቲ ኣስላም ዘለዎ ቦታታት ጥራሕ ቤተ ክርስቲያናት ዝተሰርሐ መዓት እዩ። ሙስሊም ጥራሕ ዘለዎ ቦታ፣ ክርስቲያን እንታይ ሽሙ፣ ቤተ ክርስቲያን ዘይነበሮ ቦታታት ሕጂ ቤተ ክርስቲያናት ተሰሪሑ ኣሎ። ካብ በዓል ጾሮና ድዮም ካብቲ ከባቢ ውግእ ዝነበሮ ቦታታት ካብ ትግራይ ዝተሓወሱ ኣምፂኦም ኣብቲ ናይ እስላም ቦታ ኣስፊሮሞም ኣለዉ። እዚ ግን ደሓን ብዝርዝር እንሻኣላህ ክንመፆ ኢና። ኣበይ ቦታ እዩ፣ እንታይ እዩ፣ ከመይ እዩ ኮይኑ ዘሎ ማለት እዩ። ኣብዚ ናይ በዓል ሃዘሞ መዓት ህዝብታት ኣብኡታት ዝነበሩ ንዓቶም እንዳልገስካ ናብ ካልእ ቦታ ወሲድካ ንመን ከም ተዋሃበ እሱ ከዓ እንሻኣላህ ክንገልፆ ኢና። ካብ ትግራይ ዝኣተዉ ሰባት ማለት እዩ። መብዛሕትኦም ናይ ትግራይ ህዝቢ ኣብቲ ዶብ ዝነበሩ ዓድታት ዝነበራ ኣብ በዓል ሃዘሞ ኣልጊሶም ኣልጊሶም ናበይ ዓዲ ናበይ ወላ እዚ ዓላ ኣትሒዝካ ማለት እዩ። ብምሉእ እዚ ዓላታት ዘሎ እንዳልገሱ ናብ ካልእ ቦታ እንዳወሰዱ ንኻልኦት ኣምፂኦም እንዳስፈሩ ዝገብርዎ ዘለዉ ናይ ስቲጣን ናይ ምትካእ ቦታታት ናይ ምትካእ ማለት እዩ። ኣስላም ዝነበሩ ቦታታት ንዕኦም ኣልጊስካ ካልኦት ክርስትያን ተእትወሉ ዝገብርዎ ዘለዉ ከም ሰላሕታ ሕማም እዮም ዝገብርዎ ዘለዉ። ኣስላማይ ናይ ወዲ ሰብ ታሪኽ እዩ ዘለዎ። እሶም ግን ኣይተረድኦምን። እስልምና ማለት ናይ ወዲ ሰብ ታሪኽ እዩ። ካብ ኣዳም ኣትሒዝካ ክሳብ ነቢ መሓመድ ሰለላሁ ዐለይሂ ወሰለም ክሳብ መጨረሻ ህዝቢ ዘሎ ዓለም ካብ ትፍጠር ክሳብ ትጠፍእ ናይ ኣስላማይ ታሪኽ እዩ። እዚ ግን ፈልጥዎ ሳቶም ኣይፈልጥዎን እዮም። ስለዚ ኣነ እንታይ ሕጂ ዝብል፣ ከምቲ ቅድሚ ሕጂ ተፃወቱልኩም ከም ማስቲካ ገይሮም ሓይኾም ሓይኾም ናይ ክርስትያናዊ ውድብ ክንገብር ኣለና። ኣነ ሃይለ ዝበሃል ነይሩ ኣብ ናይ ተጋድሎ ሓርነት ኤርትራ ኣብ ኣውሮፓ እዚ ናይ መንእሰያት ሓላፊ ድዩ ወይ ተወኪሉ ናይ ስካንዲኔቪያ ዝሰርሕ ዝነበረ ወልደ ኣብ ወልደ ማርያም እንታይ ከም ዝበሎ ተዛረበ ማለት እዩ። ኣብ ዓዋተ.com ቀደም ተኣሽሙ ዝገበሮ ማለት እዩ። ኣብ ምንታይ ተስዒናት እዩ፣ ኢንተርቪው ዝገበረሉ ንዑ ኣቕሪቦሞ ነይሩ። ይዛረቦ ነይሩ ወልደ ኣብ ወልደ ማርያም ንመን? ነዚ ሃይለ ዝበሃል። ንሱ ከዓ ይቃወሞ ነይሩ። ንምንታይ ክርስትያናዊ ውድብ ትብል ኣለኻ? ምሽ ብሓደ ኢና ዘለና። ኣብ ጀብሃ እውን እኮ ክርስትያን ኣሎ። ኣነ ንባዕለይ ክርስትያን እየ ኢሉ ይማጎቶ ነይሩ። ነገር ግን እቲ ቀንዲ ዝደሊ ዝነበረ ክርስትያናዊ ውድብ እሱ እዩ ነይሩ። ድሓር ከዓ ክርስትያናዊ ውድብ መስሪቶም ማለት እዩ። ስለዚ ሻዕብያ ስኒ ከም ክርስትያናዊ ውድብ እዩ ተመስሪቱ ክምስረት ከሎ። ስለዚ እዚ ውድብ እዚ ተፃዊቱልኩም እዩ ክብል ይኽእል ኣነ። ንኩሉ ተፃዊቱሉ፣ ወላ ንህዝቢ ኤርትራ ማለት እዩ። ኣብ ውሽጢ ህዝባዊ ግንባር ባዕሉ ኣነ ከርእየኩም ሕጂ ኣብ ዝሓለፈ ታሪኽ ናይ ኤርትራ ኣብ 96 ኣከባቢ ማለት እዩ ጅሃድ ዝበሃል ነይሩ ኣብ ኤርትራ። እዚ ጅሃድ እዚ እቲ ብሰንኪ ናይዚ ጅሃድ እዚ ማለት እዩ። እዚ ጅሃድ እዚ ክዘዋወር ከሎ ኣብቲ ኤርትራ እንታይ ገይሩ? ይዋጋእ ነይሩ ማለት እዩ። ምስ ሻዕብያ ዋጋእ ነይሩ። ንሕና ሙስሊሚን ኢና፣ ውድብ የድልየና ኣሎ። ውድብ የድልየና ኣሎ፣ ውድብ ከዓ ክንገብር ኢና እንሻኣላህ። ክንውደብ ከዓ ኣለና። ኩሉ ሙስሊም ክውደብ ኣለዎ። ኣስላማዊ ውድብ ክገብር ኣለዎ። ንዕኡ ዝከላኸል፣ ንቤተሰቡ ዝከላኸል ማለት እዩ። ውድብ ክትገብር ሲ ሃገራዊ መጥለብ ናትካ እዩ፣ ሃገራዊ ጠለብ እዩ ናትካ። ሃይማኖትን ፖለቲካን ፈላልዩ ዝርኢ ክርስትና እዩ እምበር እስልምና ኣይኮነን። እስልምና ሃይማኖትን ፖለቲካን ኣይፈልዮን እዩ። ብዙሕ ግዜ ከምኡታት ይብሉ እዮም። ኣብ ሃይማኖት፣ ቀሽስ ናይ ሃይማኖት ሲ ክዛረብ የብሉን ኣብ ፖለቲካ። መን ኢልካ ከምኡ? ገረ መስቀል ኢልካ? ዋላ ከበደ እዩ። ኣብ ሃይማኖት ሲ፣ ሃይማኖታዊ ሰብ ፖለቲካ ክዛረብ የብሉን ዝብል ናይ መን ታሽሙ እዩ? ናይ መን ስነ ሓሳብ እዩ? እስልምና ፖለቲካዊ ስርዓት ኣለዎ ኣብቲ ውሽጢ። ሸሪዓ ይበሃል። ሸሪዓ ማለት ስርዓት ናይ ፈጣሪ ማለት እዩ። ሸሪዓ ናይ ፈጣሪ ስርዓት እዩ። ሸሪዓ ማለት እንታይ እዩ? ሕጊ ስርዓት ማለት እዩ። ስርዓት እንታይ እዩ? ሰብ ከመሓድር ዝኽእል፣ ህዝቢ ክመርሕ ዝኽእል፣ ካብ ክፍኣት ኣውፂኡ ናብ ፅቡቕ ዘምፅኦ፣ ካብ ፀልማት ናብ ብርሃን ዘምፅኦ እዩ። ሕጊ ማለት እዩ፣ ስርዓት ማለት እዩ። ስለዚ ሕጂ እንታይ እዩ ዘሎ እቲ ንሕና ክንገብሮ ዝግባኣና? ከም ሙስሊሚን መጠን ክንጥርነፍ ኣለና። ውዳቤ የድልየና፣ ሃይማኖታዊ ውዳቤ። ኣርባዕተ ነጥቢ ግበረሉ። ሃይማኖታዊ ውዳቤ ብላ ኢላሃ ኢላላህ ሙሐመድ ረሱሉላህ ክንጥርነፍ ኣለና። በዚ ተጠሪፍና፣ ብሃይማኖትና ተጠሪፍና ማለት ግን ንኻልኦት ንምንታይ እዩ ጸላዕላዕ ዝብሎም? ካልኦት ንምንታይ እዮም ሓፍ ኮፍ ዝብሉ? ዋይ፣ ንምንታይ?